ስለዚህ ህዝቢ ኤርትራ ብጽንዓቱ ብሓድነቱ ብኩሉ መግለጽ ዝበሃል የብሉን ቴማ ምናልባሽ ከም መግለጺ ክትገልጽ ስለ ዘለካ ተገሊጽና እምበር ዓረ ኢና ንሕና ከማን ካብኡ ዝበለጸ ስለዚ ህዝቢ ኤርትራ ሎሚ ዓረ ጽባሕ ዓረ ኣጆኹም ኣጆና ኩሉ ክንውዳ ኢና ከዓኒ ባህርና ባህርና እዩ ዮሃና የቀኔልና ዮሃና በዓልና ጽነት ነዚ ክቡር መዓልቲ በዓልና መበል 35 ዓመት እዩ እዚ ግንቦት እዚ ድርብ በዓል ይኮይልና ዘሎሞኒ ከመይ ኣሎ በኣኽን ወገን ከመይ ኢልክን ተስተማቕሩ ኣለኽን ኣና ወገን መጀመርያ ንዓኻትኩም ሙሉእ ህዝቢ ኤርትራ ንፕረዚደንት ኢሳያስ ዕድመን ጥዕናን ክህበልና ሓላው ወሰን ደቅና ሰብኡትና ብሙሉእኩም ስጋዕ ዘለው ኤርትራ ከዓ ሎሚኹን ጽባሕኹን ድሕሪ ጽባሕኹን ኩሉ ግዜ ዕውት እያ ኩሉ ግዜ ነፃ ዓወትና ሓፋሽ ንስኻትኩም ከዓ ባሕሪ ዘሎ በረኻ ዘሎ ኣብ ገለ ዘሎ ኣኻኺቡ ንዓመታ ከምዚ እዋን ብሰላም ይጽንሐና ዕድመን ጥዕና ናሃብኩም ዓወትና ሓፋሽ ዮሃና ንኩሉ ህዝቢ ኤርትራ ኣብ ደገ ዘሎ ወፃኢ ዘሎ እንደገና ሃኒ ኣብ ድፋዕ ዘሎ ብሕልፊ ዮሃና ንኩላትና إن شاء الله بسلام إن شاء الله عامتها خمسة أوان. سني اللي أمعل اللي من مناسبة 35 سنة تقل إريتريا اللي عيد اللي استقلال اللي بزح لدفعنا ديبوتو كفوه لا مثلكم كفوه تهوات ودول. إحنا مرة لا جنيتنا لا تشهدوا حونا وحواتنا ولقنا لا أقرنوا وديهم عنتاتو مناقعوا ودو دفع لهاللو ودملوا إريتريا لهاللو ودملوا كذا لهاللو إن شاء الله. إن شاء الله سنة كنا إن شاء الله مثل قلنا نحابرة عودنا حفا إن شاء الله إن شاء الله وقلت كمان سني شكرا مواهب أو سمعت